ሕጂስ እንታይ ክብሎ ንገርኒ እስከ፣ እንታይ ክዛረቦ? ከመይ ገይረ እየ ክዛረቦ? ያ፣ ኣነ ከመይ ገይረ ይርድኦ? ከመይ ገይረ እየ ክዛረብ? ብምንታይ ክጅምር እስከ? እዋ፣ እሞ እንታይ ክትፈርሒ? ስቕ ኢልኪ ድዩ ትዛረብዮ? የሰክፈካ። ኣነ ተሰኪፈ። ክኾን ዶ ምሳኺ? ክልቴና ኮይንና ዶ ንዛረቦ? ደሓን፣ ደሓን፣ ክፍትኖ እየ ባዕለይ። እንታይ ክብሎ ጥራሕ መጀመርያ? መፅእ ምስ በለ እንታይ ክብሎ? ክመፅእ እየ ሕጂ። በቃ ኣነ ይኽእል እየ። ስለዚ ክዝምር ይኽእል እየ። ኣነ ከለኹ ስለምንታይ ካብ ደገ ተምፅኡ? ኣነ ምሳኹም ኣለኹ ትብልዮ። ንምንታይ ከዓ ከፍሉ ሰልዲ ከዓ? ንምንታይ ክድኸፍሉ? ኣነ እኮ ሰሚዐ ኣናውንስ ክገብሩ ከለዉ እኮ ገሪምኒ በቃ። ያ፣ ትዛረብዮ ትኽእል ኢኺ። እንታይ ችግር ኣለዎ? ሰልዲ ሲ ስኢልካ ምኽፋል ኣብዚ ከለና ንሕና ሲ ካልእ ከፊሎም ናይ ሆቴሎም ናይ ገለ ናይ ገለ ብዙሕ እኮ እዮም ወፃኢታት ዝገብሩ። ነ፣ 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 ነ። ንኻልእ ደይ ንጥቀመሉ። በቃ፣ ዋላ ሓንቲ ንኣገልግሎት ኣምላኽ ካልእ ከለና ክንገብሮ ዝግብኣናስ ነዚታት ኣብዚ ከለና ንሕናስ ካልእ ወሰኽ። ሕጂ ክወፅእ እንድዩ? ክንዛረቦ ኢና። ክዛረቦ። ድሕሪ ደሊኻ ኣነ ምሳኺ ክኸውን። ንደሓን ይፅንሕ እሞ ንስኺ ቅድሚ ኣነ ክዛረቦ ሽዑ ደሓን ነግረኪ እንታይ ከም ዝበለና። ኣይትፍርሕዮ። እንታይ ትፈርሕዮ? ዋይ ኣነ ከለኹ ስለምንታይ? ሄይ። ደሓን ዶ? ከመይ ኢኽን? ሰላም ዶ ቀኒኽን? ከመይ ውዒልካ? ክጽበየካ እንድየ ጸኒሐ። ደሓን? ናይ ደሓን እዩ። ያ። እዚ ናይ ሎማዓንቲ መተንባህታስ ኣይተረድኣንን። እዚ ናይ ሎማዓንቲ ዝሃብክዎ ሓበሬታ? ዝሃብካዮ። ዓይነት እያ ኣይተረድአትክ። እታ ምናልባት እታ ናይ ቅዱስ ቁርባን ነዘሎ ሰሙን? ኖ፣ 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 እሳ ተረዲኣትኒ እያ። ዓይነት እያ ሓንቲ ደኣ። እቲኣ ኮንፈረንስ ገለ ገለ፣ I don't know፣ ጽቡቕ ኣይተረድኣትንን ደላ። ንገረኒ እስከ ድገመለይ። እቲ ኮንፈረንስ ዘለና? እዚ እሞ እቲ ኩሉ ግዜ ዓመታዊ ንገብሮ ኮንፈረንስ እኳ እዩ። ኮንፈረንስ ኣለና። እቲ ዕለት ዓርቢ፣ ቀዳም፣ ሰንበት ሰለስተ መዓልቲ እዩ። እወ። እተን ዓርብን ቀዳምን ካብ ሰዓት 7 ዝጅምራ እየን። እታ ሰንበት ከዓ ክልተ ኣለዋና፣ እታ ሓንቲ ናይ ንጉያ፣ እታ ሓንቲ ናይ ምሸት እያ። እቶም ዘገልግሉና ድማ፣ ሓንቲ ዘማሪት መጽእ ኣላትና። ዘማሪት? እንደገና እቲ፣ እወ፣ ዘማሪት። ዘማሪት ከ ክነምጽእ ኢና? እወ፣ ነምጽእ ኢና። እዋ፣ እንታይ ክኸውን ዘማሪት ዳኒ? ከመይ ማለትኪ? ኣይተረድኣንን። ብዙሓት መዛምራን እንድዮም ዘለውና። ብዙሓት ዘመርቲ ከለውናስ ዘማሪት ክነምጽእ ከኣ? ዋ። እዚኣ ደኣ እሞ እንታይ ኮነና? ለምለም ደኣ እሞ እዚኣ ትፈልጥያ እንዲኺ። እታ ዓመት ዓመት ንገብሮ ነገር ሓድሽ ነገር እኮ ኣይኮነን። እዎ፣ እቶም ዘመርቲ ንሕና መዛምራን ኣለውና። ኣብዚ እወ። ውሽጤና፣ ኣብ ውሽጥና ኣለዉ ዘመርቲ። እወ፣ ንፈልጥ። ንሶም ብኦም ደይ ንጥቀም? ንፈልጥ። ንሶም ደይ ይዝምሩልና ስለምንታይ? ብጣዕሚ ጽቡቅ፣ ጽቡቅ ሓሳብ እንድዩ። ኩሉ ግዜ ንሳቶም ክንደይ ድዮም ዝዝምሩ? ኣብ ዓመት ክንደይ ሰሙናት ኣሎ? 51 እንተ ደኣ፣ 52 ኣሎ፣ 51 እንተ ደኣ ዘሚሮም ሲ፣ ካልእ ኮፍ ኢሎም ከምልኹ፣ ከም ሰቦም ከኣ ንሳቶም ክባረኹ ከኣ ሲ፣ ጽቡቅ እኳ እዩ። ዋላ ንሶም ኮፍ ኢሎም ክርእዩ እውን ጽቡቅ እዩ። ኩሉ ግዜ ከተገልግል ዘይኮነስ፣ ሓንሳብ ብዘይ ሓንሳብ ኮም ጽቡቅ እዩ። ከኣ ኣለውና ዘመርቲ። ብጀኮም ኣለና ካልእ? ኣለውና ካልእ። መን ኣሎ? ኣለዉ ብዙሓት። እሞ በዓል መን እዮም? ዋ፣ ኣነ ነገር ከማን ምኻድ ዝምር? ኣነ ከማን ይዝምር እየ እኮ። እወ። ግን ኣይሃብኩምንን ኣገልግሎት። ቦታ ኣይሃብኩምንን፣ ከመይ ገይረ ክዝምር? ወግን ብመጠን እቲ ዝተዋሃበኪ ሓቲተ? ዕድል ከ ንስኻ ንመን ሓቲትክዮ? ዋ፣ ንኹሎም ነጊረዮም፣ ኩሎም ንበዓል መን? ፈልጡ እዮም ኣነ ክዝምር ከም ዝኽእል፣ ከም ዝዝምር ፈልጡ እዮም። ኣለዉ ገለገሊኦም ንሪኦም ኣብ ኣርባዕተ ሓሙሽተ የገልግሉ። ባዕልኹም እወ። ኢኹም ትሕዝዎ፣ በቃ ኣይትህቡናን ኢኹም። ኖ፣ ኖ፣ እታ ጸገም ደይነገረኪ፣ ሓቂ ክንዛረብ ትረኣ ኮይና፣ ማለት ሲ፣ ቁሩብ ቅር ከይትብለኪ እምበረይ፣ ሰባት ተመዲቦም ደርብዮማ ከዱ። ካልኦት ከዓኒ ሕማቕ ዝረኣዩ ከዓኒ ክስታይ ይገብርዋ፣ ይትክእዋ። ሕጂ እቲ ናይ ክፉእ እንዳረኣዩ ዝሕዝዎ ዘለዉ ኣገልግሎት ደኣ እምበር ተዋሂቦም ዘሎ ኣገልግሎት ኣይኮነን። ኣነሲ ትፈልጢ ኢኺ፣ ወላ ሓንቲ ግዜ የብለይን። ናይ ደቀይ ግዜ፣ ናይ ገለ ግዜ እንዳሃለወኒ ከሎ፣ ኣርባዕተ ከም ዝትርእዮ ዘለኺ ክሕዝ ኣነ፣ ሆነስትሊ ናይ ብሓቂ ፍቓደኛ ኣይኮንኩን። ግን እንተ ደኣ ሰብ ዘይሃልዩሲ መን እዩ ክትክኦ? መን እዩ ክሰርሖ እቲ ስራሕ? ነቲ ኩሉ ገዲፎም ድማ ዝትክእዎ ሰባት ስለ ዘለዉ ኢኺ ትርእዮም ዘለኺ እምበር ካልእ ኣይኮነን። ምናልባት፣ እታ ንሪኣ ዘለና ምናልባት እታ ናይ መድረኽ ኣገልግሎት ጥራይ እሳ እያ ኣገልግሎት ኮይና ትስምዓና ዘላ። ምናልባት ኣብኣ ንጋገ ኣለና፣ ግን ሰባት ይቕሬታ ግበርለይ ርእይቶ ክህቡን፣ ኮምፕሌን ክገብሩ እዮም ኢና ርኢናዮም እምበር ኣብ ቃሎም እሙናትን ጽኑዓትን ኮይኖም ኣገልግሎቶም ክፍጽሙ ግን ዳርጋ ይቕሬታ ግበርለይ ኣይረኣኹን። ሕጂ ገንዘብሲ ንምንታይ ይወጽእ? እንታይ እቲ ገንዘብ ንኻልእ ደይ ንጥቀመሉ? ንብዙሕ ነገር ክንጥቀመሉ ንኽእል ነገር ከሎሲ ንኸምዚታት ትወጽእ? እሞ ባዕሎም ክኸፍልዎ ኣለዎም፣ እቶም መጺኦም ዘገልግሉናሲ ናይ ኣየር ቲኬቶም ባዕሎም ክኸፍሉ ኣለዎ ዲኹም ትብሊ ዘለኺ ለምለም ሓፍተይ? ማለተይሲ እሶም ክኸፍልዎም ደይኮነሲ ንሕና ደይ ነገልግል? እወ፣ ጽቡቕ፣ ጽቡቕ፣ ንሕና ዘይነገልግል። ጽቡቕ ሕቶ ኢኺ ትሓቲ ዘለኺ። ንኣብነት ሕጂ ናይ ደቂ ኣንስትዮ ነይሩ፣ ምሽ? ኣብኣ መጺኺ ነርኪ ዝሓለፈ ቀዳም? ኣይጠዓመንን፣ ኣይመጻኹን። ቆልዑት፣ ኣይጠዓመትክን? ክወስዶም ነይሩኒ። ያ። ኣብ ዝሓለፈ ኣብዚ ናይ ቶርናመንት ዝነበረ ናይ ጽሬት ናይ ሓፈሻዊ ኢሎም ነይሮም። ኣብኣ ጥዒማትኪ መጺኺ? ኣይመጻኽን፣ ርኢኺ? ሕጂ ሲ ዋላ ሰብ እምንቲ ኮይኑ እንተ ደኣ ክህበኪ ኮይኑ ኣገልግሎት እኮ ብሒደት ክትእመና ትክእል ኣለኪ። እንተ ደኣ ንእሽተይ ሂቦምኺ እንተ ደኣ ኣብኣ ዘይተኣሚንክስ ከመይ ገይሮም እዮም ናብ ካልእ ዓቢ ነገር ክሸሙኺ? እሱ እኮ ዘሎ ጸገም። ኣነ እኮ ኣብቲ ጸጋ እየ ከገልግል ድብል ዘለኹ። ኣብ ጸጸጋኻ ክተገልግል ስለ ዘለካ ኣብ ጸጋ እየ ከገልግል ድብል ኣለኹ። ንሳ ከዓ ምዝማር እያ ናተይ ከዓ ጸጋይ። ኣብ ምዝማር እየ ከገልግል ድደለ ኣነ ከዓኒ። ባ ጽቡቕቲ እንድያ እታ ዘረባ። እኮ እያ ዝትዛረበካ ደላ። ሰብ ጸጋኣ እዩ። ስለምንታይ ዕድል ደይትብዋ ደይትፍተን? ትፈትን እሞ ሽዑ እንድሕር ዘይከኣለቶ ክስታይ ትገብርዎ እምበር እሳ ጸጋ እዩ፣ ትዝምር እያ ከዓ። እወ ብርግጽ ኣብታ ምናልባት ኣብቲ ከዓኒ ኣይጠዓማ ንኸውን፣ መገሻ ኣሎ፣ ቆልዑት ኣሎ፣ ስለ ዘይጠዓማ ኣብታ የገልገለትን ማለት ኣብዚ ከዓ ኣይተገልግልና ማለት ኣይኮነትን። ስለዚ እቲ ዕድል ይወሃባ፣ ትፈተን፣ ድሕር ደይከኣለቶ ሽዑ ክስታይ ትገብር። ሕጂ ስኒ ኣይትዕፀወላ። ኖ ኖ፣ ምዕፃው ኣይኮነን እዚ፣ ምዕፃው ኣይኮነን። ኖ ኖ፣ እቲ ንሳ ተምፅኦ ዘላ ነጥብታት ሲ ኣብቲ ተዋህበካ ኣገልግሎት ፅኑዕ እንተ ደኣ ኮንካ ሲ ናብ ብዙሕ ትሽየም እየ ትብላ ዘለኹ እምበር እዛ ትብልያ ዘለኺ ትፈትን ዝብል ነገር ምስቶም ናይ መዘመራን ሓለፍቲ ዘንዘራረበሉ ኣብነት የብልናን። ክንነግሮም ንኽእል ኢና እንተ ደኣ ጸጋ ኣለዋ እዛ ሰብ እዚኣ እሞ ረኣይዋ ምባል ሲ ቀሊል ነገር እዩ። ወሸሎ ኣገልጊልኪ ብፍላይ ኣብዚ ዓዲ እዚ ኣብቲ ኣይጠዓመክን ማለት ኣብዚ ደይጠዓመኪ ማለት ኣይኮነን። ኣብኡ ትፈትን ፈትና ሽዑ ምስ ተፈቲና። ኣራይ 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 ኣብኡ። ኦኬ ለምለሚና፣ ኣነ ክሓስቦ ከለኹስ ብዩቲዩብ ደይ ትጅምሪ? ክጅምር እኮ ግን እንቋዕ ነገርናዮ። በዚ ተሰለጠ ሰለጠ ተደይሰለጠ ከዓ ብዩቱብ እሞ መዲበ ኣለኹ። ዝምር ከብል እየ በቃ። በቃ ዘምሪ። ንክብሪ ጎይታ ዝምር ከብል እየ በቃ። ኣብ ካልእ ህርመት መግበሮ እንደገና ሕጂ ኣብ ኤፍ ድማ ፈትና። የስ የስ፣ ዝሓይሽ። ምክንያቱ እንታይ መስለካ፣ ብዙሕ ነገር ክኣትዎ እንዲ። ስለዚ ሕጂ ከመይ ኣላ? ቢት ከመይ ኣላ? ቢት ጽቡቕ ኣሎ። ገለ ዝሓሽ? ዋላ እሱ ሓይሽ። ስለዚ ሽዑ ስታ ክገብረልና እዩ። ለምለሚና፣ ከመይ ቀኒኺ? ደሓን ዶ? ኣብ መንጎ እያ። ከመይ ትኾኒ? ስራሕ። ያ፣ ቁሩብ ስራሕ ሒዝና ኣለና። ኣብዚ ሓደ ሓደ ነገራት እየ ዘርእዮ ዘለኹ ናይ ሙዚቃ። ሄርሞኒ፣ ኣብ ኣኽልኻ ይቋርጸካ። ኣብ መንጎ ስራሕ ኢኻ። ሶሪ። ከመይ ቀኒኹም? ደሓን ኢና፣ ደልየካ ነይረ። እንታይ ደሊኺ እንዳ ደሓን? መዝሙር ክዝምር ደልየ ኣለኹ። መዝሙር ክትዝምሪ ማለትሲ መዝሙር ጆይን ክትገብሪ ኣብ ክስታይ ድዩስ ዋላ መዝሙር ክትብሊ ከለኽስ እስኪ ግለጽለይ እንታይ እዩ? ኖ ኖ ኖ ኖ። ናተይ መዝሙር ኣው፣ እስኺ ክትዝምሪ ባዕልኺ? እወ፣ ክትሕግዘኒ ደልየ። ኦኬ ኦኬ። ዳዊት ከዓ ንፉዕ ኢኻ ኣብ ሙዚቃ፣ ኣብ ብዙሕ ርእየካ ኣለኹ። ሙዚቃኻ ብጣዕሚ ጽቡቕ እንድዩ። ሕጂስ ኣብኡ ክትሕግዘኒ ደልየ፣ ኣብቲ ናይ ሙዚቃ ክትገብረለይ ደልየ። እወ፣ መዝሙር ሕጂ ቅድሚ ሕጂ ዘሚርኪ ትፈልጢ ዲኺ? እወ፣ እዝምር እየ፣ እዝምር። መዛሙር ኣለኪ ናይ ቅድሚ ሕጂ? ኣርባዕተ ሓሙሽተ ዝኸውን ኣለኒ። እወ። መዛሙራት፣ መዝሙራት ብዙሕ ኣለኒ፣ ግን ኣየውጻኽዎን። ኦኬ። እንታይ ኣሎ መስለኪ፣ መዝሙር ስለ ሰሚዐ ቅድሚ ሕጂ ስለ ዘይፈልጥ እቲ መዛሙርኪ ምናልባት እንታይ ትገብርለይ? ሓንያ እኮኒ እታ መዝሙረይ ክገርመካ፣ ምስዚ ሙዚቃ ከዓ ትገብሩ ኣለኹም፣ ምስዚ ሙዚቃ ትመሳሰል እያ። እቲ ዝሓሸ እንታይ ክነግረኪ ዝደሊ ዘለኹ መስለኪ፣ ቀዲሕኪ ተትሰድለይ እሞ ክሰምዖ መቕድም፣ ደሓር እቲ ናትኪ ክፈልጦ ይኽእል። ማለት ናይ ምዝማር ዓቕሚ ብዙሕ እዩ ዝሓትት። ድምፅኺ ይሓትት እዩ፣ ትሕዝቶ ናይቲ መዝሙር ይሓትት እዩ፣ ህርመት ናይቲ ሙዚቃ እውን ይሓትት እዩ። ስለዚ ካብኡ ተበጊሰ ተዝዛረብ ምሓሸ። ኤኒወይ፣ እንታይ መስለኪ ለምለሚና፣ እስኺ ሕጂ ነቲ ሙዚቃ ብቕልጡፍ ክትሰርሕዮ እንድሕር ኮይንኪ፣ መጀመርያ እቲ ሒዝክዮ ዘለኺ መዛሙር እንታይ ዓይነት ህርመት ከም ምዃኑ ክንፈልጦ ኢና። ሕጂ ህርመት ናቱ ትፈልጥዮ ዲኺ? እንታይ ዓይነት ክስታይ ከም ምዃኑ? እፈልጦ። ከምዚኣ ሕጂ ዝምራለ ተመሳሳሊት። እወ እሞ፣ ኖ፣ ብኸምዚ ብዙሕ ግዜ ክመሳሰል፣ ከምኡ ክመስለኪ ይኽእል እዩ። እንታይ ክንገብር ኢና መስለኪ? ቀዲሕኪ ተተምጽለይ ንዓይ ደስ ይብለኒ ክሰምዖ። ክቐድሖ ክእል እየ፣ ጸገም የብሉን። ግን ሙዚቃ የብለይን። ሕጂ ብዚኣ ደይ ንገብራ፣ ሙዚቃ ንሄደትን ዶ ብዚኣ? ኣብዚኣ ደይ ንቐድሓ? ኣብዚ ክትዝምሪ? ኣብዚ ወስኹም ትቐድሑለይ። ሕራይ። ንስኹም ከዓ ኩሉ ትገብርዎ። ጽቡቕ፣ ደሓን ንፈትኖ እሞ ከመይ ከም ዝኸውን ካብኡ ክንብገስ ኢና። ኣብዚኣ ዝምራ። እስኪ ሕራይ ዘምርዮ። መጀመርያ ሰሚዕናዮ ስለ ዘይንፈልጥ እቲ መዛሙራ ኣጥፋዮ መቐድም እስኪ ብዘይ መሳርያ ክንሰምዖ። ብዘይ ሙዚቃ እስኪ ዘምሪ ካብቲ ትብልዮ ዘለኺ ክንሰምዓኪ። ዝምር፣ ኦኬ። እግዚኣብሔር ዓቢ፣ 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 እግዚኣብሔር ዓቢ፣ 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 ዓቢ ክንገልጾ ኣይንኽእልን። እግዚኣብሔር ዓቢ፣ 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 ዓቢ ክንገልጾ ኣይንኽእልን። ዓቢ፣ ዓቢ፣ እግዚኣብሔር ዓቢ፣ ዓቢ ኣይብጻሕን። እታ መዝሙር ክንሰምዓ ጸኒሕና እንዲና፣ ጥዕምቲ እያ። ብምልእታ እኳ ኣይሰማዕናን። ቁጽርታት ኣለዋ ድዩ ሓቀይ? እወ፣ ኣለዋ። ሓራይ፣ ጽቡቕ። ሕጂ እንታይ መርጽ፣ መብዛሕትኡ ግዜ ነታ መዝሙር እኳ ብግቡእ ወሳይ ገበርኳን፣ እቲ ፍቕድታት ኣይሰማዕኹዎን ኣለኹ። ግን ንዘመርቲ ኩሉ ግዜ ክሪኦም ከለኹ፣ ጀመርቲ ዘመርቲ ክሪኦም ከለኹ፣ ዝምዕዶም እንታይ እዩ? ግዜ ክወስዱ። መዝሙርሲ ግዜ ወሲድካ፣ ኣስተንቲንካ፣ ምስ እግዚኣብሔር ግዜ ተሕልፍ፣ በይንኻ ኮንካ እንዳዘመርካ፣ መጽሓፍ ቅዱስ እንዳንበብካ፣ እንዳጸለኻ ተምጽኦ መዝሙር፣ ዳሕራይ ጽባሕ ንጎ ንህዝቢ ብጣዕሚ እዩ ዝባርኽ። ንግዜኡ ተሰሚዑ ሽዑ ዝጠፍእ ዘይኮነሲ፣ ንኽንደይ ዘመናት ሰባት ዝባረኹሉ፣ ናይ ብሓቂ ናይ ወንጌል መሳርሒ ስለ ዝኾነ እቲ መዝሙር፣ በቃ ናይ ብሓቂ ግዜ ወሲድኪ ክትዳለው ጽቡቕ ኮይኑ ይስምዓኒ። እቲ ግጥምታት ኩሉ ስጥምጥም ክብለልኪ ምእንቲ ግዜ ውሰዲ ኢለ እየ ክብለኪ ዝደሊ። ብዙሕ እኮ ገይረ እየ። ክንደይ ገይረ ኣለኹ? 6 ወርሒ ገይረ ኣለኹ። ኣብ ደሓስቦ ጥራይ። ኦኬ። እወ፣ ክስታይ እንዲ ከምዚ ክብሎ ዝጸንሐሲ ልክዕ እዩ። ብሓደ ወርሒ ከኣ ዝፍጸም ከኣ ኣይኮነን። ግዜ ይወስድ እዩ። ከም ንስኻ ሕጂ ትደልዮ ዘለኻ ኣብ ውሽጢ ሓደ ወርሕስ ክውዳእ ኣለዎ። ክንደይ ትብል እሞ ግምት ንገረኒ። ደሓን ግምት ምስቲ ኩሉ ርኢና፣ ኣትሊስት ሓደ 3 ወርሒ ገለ ወስደልና ኸውን። ሓቂ እዩ። 3 ወርሒ ብውሕዱ። እዚ ብውሕድ ማለት እዩ። ከም መግቢ ትኽሽኖ ከምኡ ዓይነት ጌርካ ሕሰብዮ። ክሳይ ሙዚቃ ክሰርሕ ከላ ተበግሶ ምሽ? ብድሕሪኡ ዋላ እቲ ሙዚቀኛ ሓሳብ ክወስድ ኣለዎ። ካብታ መዝሙር ወሲዱ፣ ንሱ እውን ግዜ ወሲዱ፣ እንዳተለማመደ፣ እንዳተለማመደ እዩ እቲ ኢንትሮ ገለገለ ክገብረልክ እንዲ። እቲ ኢንተርቫል ዝኣቱ ኣብ መንጎ መንጎ ጽቡቕ ከእትዎ ተኾይኑ። ነቲ ናይ ክሊፕ እኮ እያ ክነግሮ ደልየ እቲ መዓልቲ እወ፣ ምእንታን እወ፣ ንስኻ ግዜ ክወስድ ኣሎ። ልክዕ ምስ ከምታ መዝሙር ክሊፕ ድገብሮ ስኒ፣ እወ። ንዑ ክነግሮ ደልየ እቲ ግዜ። እወ፣ ደሓን ኣጆኺ፣ እዚ ሓሳብ ክሳብ ክገብር። ክግበር እዩ፣ ግን ክግበር ከሎ ከምዚ ንሪኦ፣ ከምዚ ንብሎ ዘለና ሕጂ መጀመርያ፣ እቲ ብምሉኡ እቲ መዝሙር ክንሰምዖ ኢና። ካብኡ እዩ ዝውስን። ካብቲ ትሕዝቶ፣ ካብቲ መዝሙር፣ ካብቲ ህርመቱ፣ ካብቲ ምሳኺ ዝኸይድ ብዙሕ ነገራት እንታይ እንታይ ዓይነት፣ ኣበየናይ ቅኒት ኢኺ ክትዝምሪ ትኽእሊ። እዚ ሕጂ ሰሚዕናዮ ዘለና ሲ ብኡ ተወዲኡ ማለት ኣይኮነን ማለት እየ። ስለዚ እዚ መጀመርያ እንዲ ሕጂ። ስለዚ ካብዚ ተበጊስና ኣብ ዝመጽእ ዘሎ ርክብና ከኣ ክንሪኦ ኢና። ጥራሕ ኣስልጥዋ። ኣሰላልጣ በልዋ ቀልጢፉ። ያ፣ ስለዚ ሕጂ፣ ኣብ ካልኣይ ግዜ ክንራኸብ ከለና መታን እቲ ስራሕ ክቐለልና፣ ሕጂ ኣሕጽር ኣቢልኪ ዶ ቀዲሕኪ ክስታይ ትገብርልና፣ ትህብና? ቀዲሐ ሕጂ ሽዑ ካብኡ ተበጊስና እንዳጽናዕና እንታይ ክንገብር ከም ዘለና እንዳተዘራረብና ማለት እዩ ክንቅጽል ኢና። ስለዚ ከምዚ ክብለኪ ክእል ማለት እዩ። ማለት ሲ፣ ሐረ፣ ሐረ። Thank you ዳዊተይ። ያ። እሺ። ኤይ፣ ከመይ፣ ከመይ? ደሓን ዶ? ከመይ ኣለኺ? ደሓን ዶ? ጥዕና? እግዚኣብሔር ይመስገን። ህይወት ከመይ ኣሎ? እግዚኣብሔር ይባረክ። ከመይ ኩሉ ኣሎ? ስድራ ቆልዑ፣ ኩሉ ሰላም። ሓዳር? ኩሉ ሰላም። ኣምላኽ ይመስገን። እንታይ ደኣ ኣምጻእኪ በዚ ንግሆ? ዋይ፣ ገርም ድብለካ። እስከ ክፍትሽ ክሪኦ መጀመርያ ኣብታ ኦፊስ ኢለ እንደ መጽእ ረኺበካ። ንዓኻ ደልየ ኢኻ መጽእካ። ክገርመኪ፣ ሙሉእ መዓልቲ ነዚኣ ክደሊ፣ ሙሉእ መዓልቲ ዘየጋላበጥክዎ ነገር የለን። ሕጂ ግን ረኺበያ፣ ቅልጥፍ ኢለ እቲ ፕሮግራምና ክንጅምር ኢና። ናብኡ እንዳኸድኩ እየ ዘለኹ። እንቋዕ ረኸብኩኻ ሎማዓንቲ። ደልየካ ኣለኹ ምስ ሓወይ። ናይ ደሓን ንኸውን፣ ናይ ተስፋ ደሓን፣ ገብር። ናይ ደሓን። ኣየ። ኣንታ ናይ ኣርሴማ ቪድዮ ርእየስ፣ እዋ ክትጽብቕ እታ ክሊፕ። ኩሉ ሰብ በዚኣ እዩ ዝዛረብ ዘሎ። ክትጽብቕ ዳኒ ኣርሴማ ሲ ኣምላኽ ክገልጸልካ ይመስገን። ኣይክእልን እየ በቃ። ክብሪ ፈትየያ፣ ንእግዚኣብሔር። ፈትየያ፣ ፈትየያ። ክብሪ ንእግዚኣብሔር ይኹን። ብጣዕሚ ፈትየያ። ክትጽብቕ ጌርካዮ። ኣየ። ዋ፣ ሕጂ በቃ ንዓኣ በታ ናታ ፈተኽዋ፣ ንዓይ ከኣ ትሕግዘኒ ደልየ ኣለኹ። ናትኪ? እወ፣ ናተይ ክሊፕ ክገብር። እግዚኣብሔር ረዲእኒ። በቃ ከመይ ዝበለት መዝሙር። ዕቤት ኣምላኽ፣ በቃ እግዚኣብሔር ከመይ ዓቢ እዩ። ኣምላኽ ይመስገን። ዕቤት ኣምላኽ ትገልጽ መዝሙር፣ ሓንቲ መዝሙር ኣላትኒ። እሳ በቃ ንስኻ ክሊፕ ክትገብረለይ ደልየ ኣለኹ። እታ ክሊፕ ከመይ፣ ጌርካ? ከመይ ሓሲብክያ ዘለኺ? ቀዳማይ ቅድሚ ክሊፕ ሓቂ ተሓይሽ ተዛረብዮም ሰባት ብዙሕ ኣሎ። ዋ፣ ገይረዮ። ግን ከመይ ሓሲብክዮ ዘለኺ እቲ ክሊፕ? ደሓን ቅድሚ ናብኡ ምኻድና። ቅድሚ እታ ክሊፕካ ናይ ሙዚቃ ምስ ዳዊት ወዲኤ። ዳዊት ዝሓለፈ ሰሙን ኩላ ተዘራሪብና፣ ሕራይ ኢሉኒ ኣሎ። ምስ ዳዊት ተዘራሪብና ኣለና። ብዛዕባ እቲ ሙዚቃ። ሕጂ ናትካ ናይታ ክሊፕ እየ ደልየ ዘሎ። እንታይ እቲ ሓሳብ? እቲ ሓሳብኪ፣ እቲ ድሌትኪ እንታይ እዩ? ዕቤት ኣምላኽ እግዚኣብሔር ክንዲ ምንታይ ዓቢ እዩ። በቃ ክንገልጾ፣ ክዝምረሉ። በቃ ኣነሲ ክንደይ ግዜ በቃ እዚኣ ኣብ ልበይ ዝነበረት እያ። በቃ ሕጂ ግን በቃ ኣምላኽ ወዲእዋ እንድዩ። ንስኻ ረኺበካ ኣለኹ፣ ዳዊት ረኺበዮ እየ፣ ሕራይ ኢሉኒ ኣሎ። እሱ ክገብራ እዩ። እስኻ ኸዓ እንድሕር ቀልጢፍካ ጌርካለይ፣ ቀልጢፍካ እየ ዝደሊ ዘለኹ። እሞ እቲ ዕቤት እግዚኣብሔር ትብሎ ዘለኺ፣ እቲ መዝሙር ትብሎ ዘለኺ፣ ኣብ ቤተክርስትያን ኮይንኪ ዲኺ ሓሲብክዮ ዘለኺ? ኣብ ገዛ ድዩ? ከመይ? እንታይ እሰራ ደሓን ባዕለይ ክነግረካ እየ። እታ ናይ ኣርሴማ ፈተያ እንዲ ግን ከምኣ ኣይደለኹን። ከምታ ናይ ኣርሴማ ኣይደለኹን። ሓድሽ ነገር። በቃ ደይገበርካዮ ቅድሚ ሕጂ ማለት ቦታታት ኣሎ። ሒዘልካ ኣለኹ ቦታ። ሓደ ሓሙሽተ ቦታታት መሪፀ ኣለኹ። ሓሙሽተ ቦታታት ክፅብቕ ቦታ ርእየዮ ዘለኹ። ኣብ ጃልባ ኣሎ፣ ኣብ ፓርክ ኣሎ፣ በቃ ኣብቲ ከተማ፣ ኣብቲ ናይ ከተማታት ኣሎ። ብዙሕ ፅቡቕ ነገር መሪፀልካ ኣለኹ። እሱ ከርእየካ እየ ባዕለይ። እተን መሪፀየን ዘለኹ ባዕለይ ክህበካ እየ። ሕጂ ጥራይ ንስኻ ትገብረለይ ዲኻ ቀልጢፍካ ኣይትገብረለይ? እዚኣ እየ ደልየ ዘለኹ። ለላ ሓፍተይ፣ I know ሕጂ ህውኽ ህውኽ እንዳበልና ንዛረብ ዘለና፣ ግን ነዊሕ ከይከድና ናተይ ሓሳብ ክህበኪ፣ ካብቲ ዘለኒ ተመክሮ፣ ክሊፕ ምስ ሰራሕና፣ ከምዚ ናይ ኣርሴማ ሕጂ ትነግርን ዘለኺ፣ ሰባት መጺኦም እዝስ እትን ድብሉና፣ እሞ ኸዓ የሕዋት ብሱላት፣ ብጎይታ ዓበይቲ፣ ኩሉ ነገር ዝህቡና ሓደ ነገር ክነግረኪ። ብጣዕሚ ዝተሓዋወስ ነገር እንታይ እዩ? ሕጂ ዓብዪ ኣርእስቲ ክትዛረብኒ ዘለኺ፣ ዕቤት እግዚኣብሔር። ካብኡ ዝዓቢ ነገር እንታይ ኣሎ? ግን ምስኡ ኸዓ ኣብዚ ቦታ እዚ ክበጽሕ፣ ገለመለ፣ ክዳን እንዳቀየርኩ፣ ሕጂ እቲ መዝሙር ሒዝዎ ዘሎ ነገር ናብቲ ሰብ ልቢ ከይኣቱ፣ ዕቤት እግዚኣብሔር ድዩ ክዛረብ? ፈውሲ ድዩ ክዛረብ? ምጽንናዕ ድዩ ክዛረብ? እቲ ዘድልዮ ነገር፣ እቲ መልእኽቲ እግዚኣብሔር ሂብክዎ ዘሎ ነቲ ሰብ፣ ነቲ ዘማራይ ንኸይወፅእ ብድሕሪት ኣነ ኖይዝ እየ ዝብሎም፣ ብሓሙሽተ ሻዕ፣ ሽዱሽተ ሻዕ ክዳን ክትቅይሪ፣ ዝተፈላለየ ምሻጠ ክትገብሪ፣ እቲ ሰብ ናብቲ መዝሙር ኣይኮነን ዘድህብ። ካብቲ ተመኩሮይ ማለተይ፣ ኣነስ ናይ ግድን ከምዚ እየ ዝደሊ ስራሓት የልክኒ፣ ዝገብሮ የብለይን። ግን ከስልጥ እንተኮይኑስ፣ ንኻ ንኸይትስልጥ፣ እቲ ሰብ ኣብ ክንዲ ናብኡ ዝሰምዕ፣ ሕጂ ኸ እንታይ እያ ቀይራ፣ ሕጂ ኸ ናበይ እያ ከይዳ፣ እዚ ቦታ ኸ እንታይ እዩ፣ ትፈልጥዎ ዶ? ኣብዚ ናብ ካልእ ነገር እዩ ዘእትዎ ነቲ። ክጽብቕ መዓት እዩ ክኸውን። ብዛዕባኡ ኣነ መሪጸዮ፣ ኣነ ርእየዮ ዘለኹ ሙሴ ሓወይ ክነግረካ ኣይክእልን እየ። ደሓር ከኣ ክዳውንቲ ከቀያይረ ክንሕጽሮ ኢና። ኣብ ክልተ ሰለስተ መዓልቲ ክንውድእ ክንፍትን ኢና። ጸገም የለን። እተን ክዳውንቲ ዝቕየረን ቦታታት፣ እተን መደባት ገለ ርእየየን እየ ዘለኹ። ጨጉረይ ክቐይረ፣ ምሻሎ ኣብ ገለገለ ከኣ እቲ ናይ ባህሊ ነገር ክእትወሉ እንድየ ደልየ ዘለኹ። ሕጂ ብዛዕባኡ ጸገም የለን። ጽቡቕ ክኸውን እዩ። ርእየየ፣ ኣስተውዒለሉ ኣለኹ። ለላ ሓፍተይ፣ ምስቲ ፕሮግራም ክጅምር ምዃኑ ኣነ ይቆርጸኩ ከም ዘለኹ፣ ግን ሓደ ነገር ከተስተባህልሉ ደልየኪ ኣለኹ። ማለት እሱ እዩ ድሌተይ እንተልክኒ፣ ካብ ምኽረይ ሓሊፍኪ፣ ካብቲ ዘለኒ ተመክሮ ምንም ዝብሎ የብለይን። ግን ሓደ ነገር ኣብ ግምት ዘየእትዎ ሰብ ከኣ ኣሎ። እቲ ድሌታቱ ንኽትምልኢ፣ እቲ ምቕያር ሕራይ ክትቅይሪ ትኽእሊ ኢኺ። እቲ ከም ምስቲ ክልተ መዓልቲ እዩ ዝወስድ፣ ናብትን ናብትን ክንከይድ ትብሊ ኣለኺ። ብኡ መጠን እውን እቲ ክፍሊት እውን ሰብ ኣብ ግምት ኣየእትዎን ዘሎ። ናይ ምንታይ ክፍሊት? ክፍሊት ደኣ እሞ ክፍሊት ማለተይ ናብ ዝኾነ ነገር ክትንቀሳቐስ፣ እዚ እኮ ሰብ ምሳኻ ከይዱ ክቐድሓካ ኣለዎ። ሕጂ ኣብዚ ተኾይኑስ ኣብቲ ኣነ ዘለኹዎ ኣነ ተዘይኮይኑ እቶም መሳርሕተይ ዝኸፍሎም ሰባት እኮ እዮም ምሳይ ዘለዉ። ስለዚ ናይ ግድን ክፍሊት ኣሎ እምበረይ። እዋ፣ እሱ ደኣ እሞ ኣገልግሎትካ እንድዩ። ንኽብሪ ኣምላኽ፣ ንኽብሪ ጎይታ እኮ ኢኻ ትዓይ ዘለኻ። ኣገልግሎትካ ዶ ኣይኮነን? እሱ ደኣ። ለለ። ኣገልግሎት እኮ እዩ። እዚ እኮ ንእግዚኣብሔር ኢልና ኢና እኮ ንገብሮ ዘለና። እግዚኣብሔር ክኸብር፣ እግዚኣብሔር ክረአ፣ ኣምላኽና በቃ ከመይ ምዃኑ እኮ ኢና ነርኢ ዘለና። እዚ ደኣ እሞ ኣገልግሎትካ ዶ ኣይኮነን? ክነግረኪ፣ ናይ ኣርሴማ ሓፍትና ጥራሕ ዘይኮነ፣ ናይዞም ብምሉኦም ሰባት ናትና ስም ዘለዎ ዝረኣኽዮ ክፍሊት ኣለዎ ናይ ግድን። እቲ ሰብ ንምንታይ ናባና ምጽእ ምጽእ ዝብል ምናልባት ርእዮ ዘለኽ ተኾይኑ፣ ኣሕዋቱ ስለ ዝኾንና፣ ንፋለጥ ስለ ዝኾንና፣ ሓደ ቋንቋ ስለ ዝኾንና፣ ዋጋና እውን ብጣዕሚ ርትዓዊ ስለ ዝኾነ እዩ ደኣ ድመጽእ እምበር፣ እዚ ኩሉ ቪድዮታት ከይደ ዝቐድሖ ብጥርሑ ኣይኮነን። ክንደይ ኢኻ ክትኽፍለኒ ገንዘብ ደኣ እሞ? እሞ እሱ ክንዘራረብ ንኽእል። ለምለም ኢና። ከመይ ቀኒኺ? ደሓን ዶ? ከመይ ቀኒኻ? ኣለና ጽቡቕ። ኣብ ጽላል ንኹን እምበር ጸሓይ በርቲዓ ዘላ። ብጣዕሚ ጸሓይ ዘሎ። ዝገርም። ከመይ ቀኒኺ? ሕጂ እንታይ መስለኪ ለምለም ኢና? እቲ ዝቐዳሕክዮ ሰሚዐዮ እንዴ? ሕጂ ክሰምዖ ከለኹሲ ብዙሕ ነገራት ክስታይ ዝጎድሎ ነገር ኣሎ። ነቲ መዝሙርኪ ከተሓሓዞ ተደለኹሲ ምምጻእ ኣብይኒ። ምኽንያቱ ናይ መጀመርያ መዝሙርኪ ቁሩብ ከኣ ኣብ ድምጺ ከኣ፣ ናይ ድምጺ ሓደ ሓደ ነገራት ዝጎድሎ ነገር ከኣ ርእየ። ጽቡቅ ጌርካ ሰሚዕካያ ዶ? ኖ፣ ሓወይ? ሰሚዐ ጽቡቅ እየ። ጌርካ ደጋጊምካ ሰሚዕካያ? ምናልባት ካልእ ክስምዓኪ ይደልን እየ። እዚ ግን ዝተዳለኸ ኮይኑስ ኣይስምዓንን እዩ። ንመዝሙር ገለስ ጌና ዝተዳለኸ ኮይኑ ይስምዓንን እዩ። ከምዚ ብጌጋ ገለ ክትርድእንስ ኣይደልን እየ። ጎረሮኺ ክስታይ ግበርዮ፣ ፕራክቲስ ግበርዮ። ማለትሲ ሓደ ትምህርቲ ኣለዎ፣ ትምህርቲ ክትኣትዊ ተደሊኺ ትምህርቲ ክትኣትዊ ትኽእሊ ኢኺ። ከመይ ኢኻ እንታይ፣ ከመይ ኢልካ ትዝምር፣ ከመይ ኢልካ ላዕሊ ትወጽእ፣ ከመይ ኢልካ ትሕት ትብል፣ ብዙሕ ነገራት ኣለዎ። ንባዕሉ እቲ ትሕዝቶ ናይቲ ግጥሚ ድማ ንባዕሉ ክስታይ የድልዮ እዩ። ማለት ዝሪኦ፣ ናቱ ተመክሮ ዘለዎም ሰባት ኣለዉ። ረአዩለይ፣ እዚስ ከመይ እዩ ኢልካ ከዓ ተሓተትካ፣ ንዓኻ ጽቡቕ፣ ንዓኺ ክጽብቐልኪ እዩ ኩሉ። ስቕ ኢለ ደሓን ኢለ ክትሕጎስ ኢለ ክገብሮሲ፣ ንዓይ ጽቡቕ ኣይስምዓንን እዩ። ደሓር ከኣ ኣብቲ መጨረሻ እውን ክትሰምዖ ከለኻሲ፣ ዝበሰለን ዘይበሰለን ዓይነት ከም ምዃኑ ትርእዮ ኢኻ። ስለዚ ኣደኖ ብወገንኪ እንታይ ትብሊ? እዚ ኣርባዕተ ሓሙሽተ ሰባት ሰሚዖሞ፣ እዋ። ፈትዮሞ ብጣዕሚ። ኣነ ኸኣ ጸጋይ ምዃኑ ኸኣ እፈልጥ እየ። መዝሙርሲ ጸጋ እዩ። ኦኬ። እዚሲ፣ ከመይ ጌርካ ንስኻ ሓደ ሰብ ንዓይ ጽቡቕ ኣይኮነን ትብለኒ? ኣነ ኸኣ ክሓትማ እየ። እዚኣ ክስታይ ድዩ? መዝሙርሲ ክሓትማ እየ። በቃ። እንታይ ጥራሕ ድዩ ንስኻ፣ መስሊ? እዋ። እቲኣ ክትገብራ ትኽእል ንገረኒ። ተዘየለ ግን ኣነ ክገብራ እየ። እዚኣ መዝሙር እዚኣስ ክገብራ እየ። ለምለሚና፣ ኣነ ወዲኤ። እንታይ ዝነግረኪ ዘለኹ መስለኪ ሕጂ? ማለት ሲ፣ እቲ መዝሙር ብዝኾነ ይኹን መገዲ ከተሓሕዞ ምኽኣል ስኢነ። ቀዳማይ ነገር፣ ኣብ ህርመት ክኣቱ ተደለየ፣ ምስ ህርመት ዝኸይድ ኣይኮነን። ድምፅኺ ከተሓሕዞ ተደለኹ፣ ኩሉ እዩ ኣብዩኒ። እንተኾይኑ? ግን ነዚ ኩሉ፣ ምኽንያቱ ግዜ ምውሳድ ዘድልዮ፣ ትምህርቲ የድልዮ እዩ፣ ትሬኒንግ ምግባር የድልየኪ እዩ። ማለት ሲ፣ ሕጂ ኣነ ሲ፣ ከምዚ፣ ከምዚ ኢለ ኣትሪር ኣቢለ ክዛረበኪ ሲ፣ ስለ ዘይደለኹስ፣ ብፍኹስ ዝበለ ነገራት ገይረ ነግረኪ ኣለኹ። ትምህርቲ የድልየኪ፣ ናይ ጎረሮ ድምፂ፣ ኣዋፃፅኣ፣ ኣወራርዳ፣ ብዙሕ ነገር ዘድልዮ እዩ። እቲ ትሕዝቶ ናይቲ ግጥሚ ምዕራይ የድልዮ እዩ። እቲ ሪትም፣ ኣብ ሪትም፣ ንባዕሉ ኣብቲ ሪትም ክትዝምር ተኾንካ ሲ፣ እንታይ ኢኻ ኣውት ሪትም? ኦፍ እቲ ህርመት፣ ካብቲ ህርመት ሲ፣ እቲ ህርመት ንባዕሉ ሲ፣ ትምህርቲ የድልዮ እዩ። ኣብ ድላይካ ትኣቱ፣ ድላይካ ትወፅእ ኣይኮነን። ስለዚ ከም ድላይኪ ጌርኪ ዘሚርክዮ ስለ ዘለኺ ግዜ የድልዮ እዩ። ግዜ እንተ ደኣ ወሲድክሉ፣ ቀዳማይ ንዓኺ እዩ። እንተ ደኣ ክገብርያ ኢልኪ ክትገብርያ ትኽእሊ ኢኺ። ግን ጽባሕ ንዓኺ እወ፣ እዚ፣ ደሓን ንገረኒ። እቲ ሓሳብ እንድሕር ደኣ ዘይነጊረኪ ኣነ፣ ካልእ ሰብ ክነግረኪ ኣይክእልን እዩ። እወ፣ እቶም ደሓን። ዝሰምዕዋ ሰባት እንታይ ዓይነት ሰባት እዮም ሰሚዖሞ፣ ኣርባዕተ ሓሙሽተ ሰባት ሰሚዖሞ ትብልዮም ኣለኺ፣ እንታይ ተመክሮ ኣለዎም? ገለ እዚ ኣነ ዝፈልጦ ነገር የብለይን። ጽብቕቲ እዮም ኢሎማ ፈትዮማ። እወ፣ ከምዚ ገርም ናትኪ፣ ከምዚ ከይብካ። ክትብልዮ ዘለኺ እዩ። The same thing። ንዓይ ኣነ ሲ ሕጂስ ነቲ ናትኪ ሰሚዐ ክገብሮ እንድሕር ኮይነ ሲ፣ ዳርጋ ንዕኦም ሰሚዐ እዮም ከም ዘለኹ ጌርኩ ውሰድ እየ። ስለዚ ኣብኡ እንድሕር ንዕኡ ጽቡቕ እንድሕር ዝብሉ ኣለዉ ኮይኖም ሲ፣ ቶታሊ ዘይራኸብ እዩ። ከምዚ ናትኪ ዓይነት ኣረኣእያ ዘለዎም ክኾኑ ይኽእሉ እዮም። እዋ። ስለዚ ክትገብርያ እንድሕር ደኣ ደሊኺ፣ ክትገብርያ ትኽእሊ ኢኺ። ደሓን። ግን እቲ ሓሳብ ግን ነግረኪ ኣለኹ፣ ካብ ድምፂ ይኹን፣ ካብ ህርመት ይኹን፣ ካብ ኩሉ ኣውት ኦፍ ቲዩን እዩ ዘሎ። እቲ ዝገኣኻዮ እኮ ብዘይ ኩሉ ኢንስትሩመንት ኣይኣተዎን። ኩሉ ኣይረኸብኩሉን ደሎ። ሕጂ ምስቲ ናትካ ኩሉ ምስ ገበርካላ ግን ጽብቕቲ ክትከውን እያ። ሕጂ ንስኻ ከመይ ኢኻ ክትገብረለይ? ክንደይ ክትገብረለይ ጥራሕ ንገረኒ። ኣይ፣ ዮኒ፣ ዮኒ፣ እቶ። ኣይ፣ መሲ። ኦ፣ ኦ፣ ለለ። ኣይ፣ ከመይ፣ ደሓን ዶ? ገርመኪ፣ ዮናታን እንደ ክጽበ ጸኒሐ፣ በጃኻ ግዳይ ጸውዕለይ፣ ዮናታን ደልየ ኣለኹ። እዚኣ ናይ ግዲ ናይ ሰንበት ዘሕልፋ ስለ ዝኾነት። ክስታይ ክብለካ እንደ መጽአ ሙሴታ። እንታይ ነይሩ? እቲኣን ዝቐዳሕናየን ሲ፣ እተን ቀዳሞት ፈትየየን። ክልተ ክንቅይር ደልየ ኣለኹ፣ ክልተ ክንዕርየ። ለለ ሓፍተይ። እታ ተዓጽያ ነበረት ናይ ፓርክን፣ እቲ ሓንቲ ካብ ብርሃን ኣትያታ። ሕጂ እሳ ክንዕርያ። ክነግረኪ። እሰን ክሳ ክንገብረን ክንቅይረን ግደልየ ኣለኹ። With all my respect። እዚ ናይ ግድን ሕጂ ክሓልፍ ዘሎ ኦንላይን ስለ ዝኾነ ንዮናታን ደልየ ኣለኹ። በጃኺ ንዮናታን ጸውዕለይ። እዚ ይጽንሓልና። እዚ ኦልረዲ ንወርሒ 8 ከም ዝህበኪ። ኖ፣ ኖ፣ ጽንሒ እሞ ሓንሳእ ለለ ሓፍተይ። ኤቭሪ ሰንበት፣ ሕጂ ሳልሳይ ሰንበት ክትመጽእ ኣለኺ። ኣነ እኮ እታ ክንዕርያ ዝብለካ ዘለኹ፣ መጀመርያ እሞ ንዓኣ ንዕርያ፣ ሽዑ እቲኣ እታ ሓንቲ፣ ናይ እታ ሓንቲ ፓርክ ከዓኒ ለለ ሓፍተይ፣ ብዛዕባኡ ነጊረኪ ስለ ዝኾንኩ፣ ሓደራኺ፣ በጃኺ፣ ሓንሳእ ግደፍኒ እዚኣ ክውድእ፣ ቦቦኺ፣ ቦቦኺ በቃ እዚኣ፣ በጃኺ፣ በጃኺ፣ ሓንሳእ እዚኣ። ተኺኢልኪ ግዳ ዮናታን ጸውዐለይ። እዚኣ ክውዳእ ዮናታን ጸውዐለይ። ባ። እንታይ? መዓስ ኢኻ፣ ንመዓስ ኢኻ እታ ክትውዳእ? ለለ! ምእንተ ክሕግዘካ ኣነ ስኒ፣ ንገረኒ እሞ፣ ኣብ ቀዳመ ሰንበት ኣነ ዕረፍቲ እየ። ክሕግዘካ። ብሓንሳእ ኮይና ክንገብራ ምእንቲ፣ ክሰልጠና ምእንቲ። ቀዳመ ሰንበት ክመጽእ ኣነ፣ ቀዳምን ሰንበትን ዕረፍቲ እየ። ማንደይ ቱ ፍራይደይ እኳ ስራሕ እየ። ኣይጥዕመንን እየ። ሓደ ነገር ቀዳምን ሰንበትን ሓንሳእ፣ ግን ሓንሳእ። ዕረፍቲ እየ ኣነ። ክመጽእ ክሕግዘካ መዓስ ንገረኒ፣ መዓልቲ እሞ ንገረኒ። ለለ፣ ሓደ ነገር ኣይተረዳእክን ዘሎ። ዝመጽእ ሰሙን እንታይ ኣለካ? ዝመጽእ ሰሙን ዘሎ ግራጁዌሽን ናይ ጓል ሓፍቲ ኣለኒ። ጽብቕቲ። ብጽሕ ኢልካ፣ ብጽሕ ኢልካ ምስ ከመይ ደውለለይ። ናተይ ውራይ እንድዩ፣ ናይ ሓፍቲ፣ ናይ ጓል ሓፍተይ ውራይ። ኣብኡ ክቐድሕ ክውዕል እየ፣ ኣብኡ ከነምስ ኢና። ናይ ቤተሰብ እንድዩ። ናይ ጎይታ ዓቢ፣ እዚ ናይ ጎይታ ኸ? ወሱ ኸ ናይ ጎይታ ኣይኮነን? ናይ ጎይታ ስራሕ ክትገድፎ? እዚ ናይ ጎይታ ዕዮ እንድዩ። ዕዮ ኣምላኽ ሲ ቀዳምነት እዚ ኢና ንህቦ። ጎይታ እንዳበልኪ እዚ ሰልፊሽነት ኣይትግለጺ። ቀዳምነት ኢና ንገብሮ። ይቕሬታ፣ ይደፍር ኣይኮንኩን ዘለኹ። እዚ ብዛዕባ ኸኺ ናይ ጎይታ ኣብቲ ከድልየኪ ከሎ ጎይታ ትጽውዕለይ ኣለኺ። እዚ ብዛዕባ ጎይታ እውን ኣይመስለንን ዘሎ። እኮ ዕቤት ኣምላኽ ድበጽሕ ነገር እኳ እዩ። እቲ ዝሰርሖስ ዕቤት ኣምላኽ ደይኮነን? እቲ ከይደ ኣነ ኣብ ስድራ ቤተይ ዝገብሮ ዕቤት ኣምላኽ ደይኮነን? ኪዶም፣ ኩሉ ምኻድ ዝገብሮ ኪዶም፣ ምኻድ ኪዶም። ከም ክርስትያን መጠን እቲ ኣነ ኩሉ ኢደይ ዘእትወሉ ዘበለ ንጎይታ እንዳበልኩ እየ ዘእትዎ። ኣብኡ ሙሉእ መዓልቲ ግዜኻ ካብ ተጥፍእ፣ ቀልጢፍካ በጺሕካ መጺኻ፣ እዚኣ ክነስልጣ ትሕሸና። ክመጽእ ኣነ ክሕግዘካ። ምሳኻ ኮፍ ኢለ ኩለን እተን ደሊናየን ዘለና ክንገብረን ከርእየካ። I think ካብዚ ንላዕሊ እንታይ ክዛረብ? እሞ ንገረኒ፣ መዓስ ደኣ ካብዚ ንላዕሊ፣ ኖ፣ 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 ኖ። ካብዚ ንላዕሊ እንታይ ክዛረብ? እዛ ናትኪ ኢለ ጀመርክዋ፣ ብሓቂ፣ ብሓቂ ሕራይ ዝበልኩ ሕጂ ከተሓሳስበኒ ጀሚሩ። እዛ ናትኪ ኢለ ምስ ጀመርክዋ፣ ሰንበት ሰንበት ኣብዚ ከተስርሐኒ ኣይከኣልክን። ወርሒ 8 ማለት ወርሒ 8 ናትኪ ቀዲመ እየ ማለት ንኻልእ ምግዳፍ ማለት እዩ። ቀልጢፍና ክንውዳእ ከመይ ኢልና ኣቐልጢፍካ፣ ቀልጢፈ ድሓር ኣቐልጢፈ ዝገበርኩ ኣባላሽዎ ክትብለኒ ኢኺ። ኩሉ ትካይዳ ኣነ ደስ ኣይበለንን። ኩሉ ደስ ኣይበለንን። ኣነ ደስ ኣይበለንን ዘሎ ብሓቂ። እዚ ኣብ ቤተክርስትያን ኮይነ ከምዚ ክዛረብ እውን ኣይደሊን እየ፣ ኣይደሊን እየ፣ ኣይደሊን እየ። በቃ ግደፍኒ። ደሓን ክምለሰካ እየ። ዋላ ክተርፍ እንተደሊኺ እውን ኣነ ከትርፎ እኽእል። በቃ። ወፍ። በስመ ኣብ ወወልድ ወመንፈስ ቅዱስ። ሄሎ፣ ሄሎ፣ ኤፋረይ። ሰላም ድዩ? ኣበይ ዲኺ ዘለኺ? ሰላም ኢና፣ ሰላም። ኣብዚኣ ጎልደን ቺክን ኣለኹ። ኣበይ በጺሕካ ኣለኻ? በጺሐ ኣለኻ ኣብቲ ጥቓኺ ሲቢኤስ ምሽ ኣላ እታ ጎድና። ኣበየነይቲ ሲቢኤስ? ኣየነይቲ? እዛ ጥቓኺ፣ እዚኣ ጥቓ ጎልደን ቺክን ዘላ። ኦ፣ ኦኬ፣ ኣብታ ኣንጎሎ? ኣብታ ኣንጎሎ ዘሎ። ጸሓይ ዶ ኮይኑኪ? ብጣዕሚ ብርቱዕ ጸሓይ ዘሎ። በጺሐ፣ በጺሐ። ኦኬ። መርሓባ ለምለም ሓፍተይ፣ ሰላም ዲ? ሰላም ንዓኻ። ከመይ? ኩሉ ኣማን ዲ? እዋይ፣ ደንጌኪ። ጸሓይ ኮይኑ? ያ። ጸሓይ ኣንበር ምድንጋይ እኳ ደሓን ኢኻ ሰዓታት። ያ። ብዙሕ ግዜ ገበር። ዋይ ለምለም ሓፍተይ፣ ኮፍ በል። ኮፍ በል፣ ኮፍ በል። እዋይ። ሎማዓንቲ ገጽ ንገጽ ክንዘራረብ እየ ደልየ ጸዊዐካ ዘለኹ። በቃ፣ ብሓቂ ብጣዕሚ እዩ ክስታይ ገይሩኒ ዘሎ። እንታይ ማለትኪ እዩ? ከመይ ከመይ ማለት? እዋ፣ ገጽ ንገጽ ተዘራሪብና ኩሉ እቲ ዝበሃል ክንበሃሃል፣ እቲ ዝዕረ ክዕረ ኣለዎ ሎማዓንቲ። ርኢኻዮ ዶ ኣለኻ እቲ ቪው፣ ክንደይ ቪው ገይሮም ከም ዘለዉ? 1540 ጥራይ። ብዛዕባ እቲ ዩቱብ ዲኺ ትዛረቢ ዘለኺ? እዋ፣ ኣነ እኮ ንዓኻሲ ኣብቲ ናትካ ክገብሮ ከለኹስ ብዙሕ እምነት ገይረ እየ ገይረዮ። እስኻ ሕጂ ክትውስኸለይ፣ በቃ ቪው ክትውስኸለይ እየ ደልየ ዘለኹ። ቪው ኣነ ከመይ ገይረ ክውስኸልኪ? ስምዕኒ እሞ ለምለም ሓፍተይ፣ ሓደ እቲ ምዝራብ ገለ ጽቡቕ እንድዩ፣ እቲ ከምዚ ምሕራቕ ገለ ግን ኣየድልን እዩ። ኣነ ምሽ ጽዒነልኪ ኣለኹ፣ ከብዝሖ ይክእል፣ ከውሕዶ ይክእል። በቃ ክትውስኸለይ ኣይትኽእልን፣ ንስኻ እውን ሓንቲ ክትገብረለይ ኣይትኽእልን። ኖ፣ ኖ፣ ለምለም ሓፍተይ እዚኣ ንጽርቲ እያ። ኣነ ከብዝሓልኪ ይክእል፣ ከውሕደልኪ ይክእል። ኣነ እንታይ እየ ዝገብር? በቃ ኣብቲ ክርእይዎ ዩቱብ ክድዮም ከ ክቕጽል ድዩ? ሕጂ ክውስኽ ድዩ? መዓልቲ መዓልቲ ክረአ ድዩ? ሰብ ደኣ ክርእዮ እዩ እኮ፣ ምርኣይ ይረአ እንድዩ። መጀመርያ ኣብቲ መጀመርያ እንድዩ ብዙሕ ሰብ ዝርእዮ። ምርኣዩ ኸዓ ኣይተርፎን እዩ። ቀስ እንዳበለሲ ይረአ እዩ። በቃ ከምዚ ቀስ እንዳበለ እዩ ክኸይድ እምበር፣ ሕጂ ከምዚ ቀጻሊ መዓልታዊ ኣይኮነን ከምዚ ብብዝሒ ኣነሲ ከምቲ ዝገበርክዎ፣ ከምቲ ግዜ ዘጥፋእኩሉ፣ ከምቲ ሸር ዝበልክዎ፣ ከምቲ ዝደወልኩሎም፣ ከም ቴክስት ዝገበርክዎ፣ ፌስቡክ ሕራይ። ኩሉ እኳ እየ ሸር በልዎ፣ ፌስቡክ ኣትየ፣ ደዊለ፣ ያ፣ ሰሚዐኪ ቴክስት ሕጂ ገይረ፣ ደዊልኪ፣ ኩሉ እኳ እየ ቴክስት ገይረሎም። ጌርኪ፣ ሕራይ። ደዊልኪ፣ ቴክስት ጌርኪ፣ ራእይሎ ኢልኪ፣ ሸር በሉለይ ኢልኪ፣ ሕራይ። እስካ ክሓተኪ፣ ንስኺ ንባዕልኺ ሸር በሊ ምስ ተባሃልኪ፣ ሸር ትብሊ ዶ? ሸር ትገብሪ ዶ? ያ፣ ስምዒ ሕጂ። ኩሉ ሰብ ሸር በል ኢልካዮ ሸር ኣይብልን እዩ። ኣብ ሸር ድኹም እዩ፣ ሸር በል ግን ይብል። ሸር ብምባልካ ኣይኮነን ዝኸውን። መጀመርያ ሃዲእኻ፣ ግዜ ወሲድካ፣ ከሺንካ፣ ኣስተንቲንካ፣ ጸሊኻ ትሰርሖ። እቲ ሰብ ከኣ ጥዑም ነገር እንተተሰሪሑ ከኣ ባዕሉ ይመናጠለሉ። ዋ፣ ጥዑም ኣይሰራሕክን ዲኻ ትብለኒ ዘለኻ? እንተኾይና እቲ መዝሙረይስ ኣይጠዓመን? ክንደይ ጽቡቕ ኮይኑ ኢሎም፣ ክንደይ ክስታይ ገይሮም። ንዕባ ህድእ በሊ፣ ዋ። ከምኡ ማለት ኣይኮነን። እዚ ሲ ሙሴ ከምኡ ገይሩ፣ ዳዊት ከምኡ ገይሩ ጊዱ። ኖ፣ ኖ፣ ሕጂ ኣበሃህላይ እሞ ተረድኒ። እሳቶም ክንደይ ኣጉዲሎምሉ እኳ እዮም። ዳዊት ኣጉዲሉ ደሓን ኢለ ገዲፈዮ። እንደገና ከምቲ ዝደለኽዎስ ኣይመጸን እኮ። ኖ፣ ኖ፣ ሕጂ ሕጂ እቲ እስኻ ከኣስ ስለ ዘይጽቡቕ ጌርክ ዘይሰራሕክዮ። 1500 ከኣ እኮ፣ ማለት ሲ፣ ዋ። ከሎስ ደሓን እዩ። እንታይ ክድሕን? 100 ገለ ርእየሞ እንተ ዝኾነ ኸ? ሽሕ፣ 100። ዋ፣ እንታይ ማለትካ እዩ? 100 ጥራይ? 1500 እሞ ብጣዕሚ ውሑድ ኣሎ፣ ውሑድ። ኣነ እኮ ክንዲ ምንታይ ግዜ ድቃስ የብለይ ለይቲ። ቪድዮ ክቐድሕ፣ ክሊፕ ግበረለይ ኢለ ንዕኡ ዕርዮ ክብል፣ ሙዚቃ ስርሓለይ ክብል፣ ክንደይ ደኺመ መሲልካ? ክንደይ ግዜ መሲልካ ወሲደ? ክንደይ እኮ ክልምን፣ ክንደይ ክሓስብ፣ ነቲ ሓደ፣ ነቲ ሓደ በጃኻ ክብል። ይርዳእኒ፣ ይርዳእኒ። እዚ ንሰርሖ ዘለና ስራሕ መንፈሳዊ ስራሕ እዩ። ለምለም ሓፍተይ፣ ስምዕኒ እሞ ርግእ በሊ። ዋ። እቲ ንሰርሖ ዘለና ስራሕ መንፈሳዊ ስራሕ ድዩ? እንታይ ግዜ ጥፍኤስ፣ ን100 200 ትብለኒ? ለምለም፣ ስምዕኒ እሞ። ኣነ ክንደይ ኣሽሓት፣ ኣብቲ ናትካ እኮ ርእየ። ከመይ ኢልካ ነቲ ናተይ 100 ገለ ትብሎ? ናይ ካልኦት ክነግረኪ እኮ ስምዕኒ። 80,000። 90,000። ለምለም። 100 ገለን ሽሕ እዮም ድርእይዎ፣ ርእየዮ እኮ እየ። ዋ፣ ለምለም ስምዕኒ እባ። ጽቡቕ ጌርካ ኸ ስምዕኒ፣ ሕራይ፣ ስምዕኒ፣ ሕራይ፣ ስምዕኒ እሞ፣ እዚ ንሰርሖ ዘለና መንፈሳዊ ስራሕ ድዩ? መንፈሳዊ ድዩ? መንፈሳዊ ድዩ ክትሰርሕ ዘለኺ? መንፈሳዊ ስራሕ ዲና ንሰርሕ ዘለና? እወ፣ መንፈሳዊ ኣምላኽ ክኸብር። በቃ። እግዚኣብሔር ከኣ በቃ ብኡ። ሕራይ፣ መንፈሳዊ ስራሕ እንድሕር ኮንኪ ትሰርሒ ዘለኺ፣ ጳውሎስ ንሓደ ጢሞቴዎስ፣ ወይ ድማ ንሓደ ንፊልሞን፣ ምእንቲ ኣነሲሞስ ክብል መጽሓፍ ሙሉእ ጽሒፉ። ክንደይ ግዜ ኣጥፊኡሉ፣ ብዙሓት ሰባት ዘይረኣይዎ ኣይበለን። ግን ክሳብ ሕጂ ዶ ዓለም ሙሉእ ትጸናናዓሉ ኣላ እቲ መጽሓፍቲ? ክሳብ ሕጂ ዶ ንባረኸሉ ኣለና? እወ። ንምንታይ ከምኡ ዘይትኣምኒ? እወ። ከምኡ እንዲ ክኸውን ዘለዎ፣ እዚ እውን እኮ ከምኡ ካብ ሕጂ ግን ክጅምር ኣለዎ። በቃ እዚ እሞ። ኩሉ ሲ፣ እወ። እቲ ኩሉ ሰብ እንድሕር ሪእዎ እኮ ከምኡ ገይሩ እዩ ክበጽሕ። ኖ፣ ኖ፣ ሕጂ ከዓኒ ሕጂ ኣነ ገሪሙኒ ዘሎ እሲ እኳ እዩ። እሳቶም ጥራሕ ዝገበርዎ ከይኣክልስ እስኻ ከዓኒ። ኣነ እውን እንታይ ገይረኪ? ክትእትዎ ከለኻስ በቲ ግቡእ ኣየእተኻዮን ኮንካ እኮ ኢኻ። እምበረይ ከምቲ ግቡእ ግዜ ሂብካ፣ ኣስተውዒልካ ኣብቲ ሰዓቱ ግዜኡ ተትእትዎ ነይርካ፣ ኩሉ ሰብ ምረኣዮ ነይሩ። ንዓይ እትዎ ኢልክኒ፣ ምሽ? እትዎ፣ ዓርቢ ደዊልኪ እትዎ ኢልክኒ። ጽቡቕ ኢኻ ትገብር፣ ትእቱ፣ ጽቡቕ ጌርካ ኢኻ ትሰርሖ ኢለ መሪጸካሲ፣ ናተይ ዓርቢ ክትእቱ ከለኻ፣ ረቡዕ ቅድሚ ናይ ካልእ ሰብ ኣቲኻ። ደድሕረይ ከኣ ንሰንበት ኣቲኻ። ነቲ ናተይ ደኣ መዓስ ግዜ ክረኽብሉ? እሞ ስምዕኒ እባ። ተጨቃጭቆ እንዲኻ ዘለኻ። ሓደ ስምዕኒ። ከመይ ገይሮም ክርእይዎ? ንዐ ክነግረኪ እሞ ለምለም። እስኻ ሓደ እዚ ደሓነ። ኖ፣ ኖ፣ ስምዕኒ፣ ስምዕኒ፣ መጀመርያ ስምዕኒ። ከምዚ ናትኪ ብዙሓት ዘመርቲ እዮም ዘለዉ። ብዙሕ መዛምር ሒዞም እዮም ዝመጹ። ክንደይ ከ ኮይኑ እባ እቲ ገንዘብ? ክንደይ ኢኻ ትበኒ? ማለት ሕጂ ገንዘብ ደሊኺ ዲኺ? ክንደይ እኮ እየ ከፊለሉ? ሕራይ፣ 6 ወርሒ ፕሮጀክት ምሉእ እኮ እየ፣ 6 ወርሒ እኮ ወሲደሉ። ዩቱብ ከመይ ከም ዝኸፍል ይርዳእኪ ድዩ? እዋ፣ እዋ፣ መጀመርያ። ከግንድቲ ዝረኣይዎ ሰብ ክንድኡ ከፍለካ። 1540 ርእዮምልኪ ኣለኹ ሳይ። እዋ፣ እዋ። ያ፣ ሕጂ፣ ክንደይ በጺሑ ኣሎ እቲ ገንዘብ? ገለ ቁሩብ 750 ገለ ይኸውን ማለት እዩ። ኦ፣ ኦኬ፣ 750? ማለት 7 ቅርሽን 50 ማለት እዩ። አ? 7 ቅርሽን 50። እንታይ 7 ቅርሹ? 7 ቅርሺ፣ 7 ቅርሺ? ዩቱብ ከመይ ከም ዝኸፍል ይርዳእኪ ድዩ ለምለም? ዋ። እወ፣ ኩሎም፣ እዞም ኩሎም ዘውፅኡ ዘሎ ደኣ ካብ ምንታይ ኣምፂኦም፣ ይጥቀምሉ ኣለዉ እቲ ሰልዲ? በርድኸ እቲ ናትካ ፅቡቕ ኪስታይ ጌርካ ትሰርሐሉ ኣለኻ ኢኻ? ንዐ ክነግረኪ፣ ዩቱብ 1000 ቪው እንድሕር ኣለኪ ኮይኑ፣ 5 ቅርሺ ይኸፍለኪ። 5 ቅርሺ ጥራይ? 1 ሚልዮን ዩቱብ እንተለኪ ኮይኑ፣ 5000 ይኸፍለኪ። ስለዚ ኣነ ንሓደ ሓንሳእ ዘእተወ ሽሕን ገለን፣ ሓንሳብ ዝገበረ ሽሕ፣ ከምኡ እየ ዝሰምዕ። ኖ፣ ኖ፣ ከምኡ ዝበሃል ነገር የለን። ሕጂ እዚ ጋሻ ስለ ዘይኮነ፣ ዝተሓብአ ሚስጥር ዝኾነ ካልእ ካልእ ነገር ዘለዎ ነገር ኣይኮነን ማለት እዩ። እዚ ኣነ ከርእየኪ ይኽእል እየ ኣብ ላፕቶበይ፣ ማንም ሰብ ክትሓትት ትኽእል ኢኺ። ሕጂ እቲ ትፅቢትክን እቲ ዝኸውን ዘሎን በበይኑ እንተኾይኑ ይቕሬታ ዋላ ሓንቲ ክንብል ኣይንኽእል ኢና ማለት እዩ። በቃ ከምዚ እንድሕር ኮይኑ ናይ ባዕለይ ምግባር ሓይሽ። እንታይ ማለት ናይ ባዕለይ ክገብር? ናይ ባዕለይ ዩቱብ ክገብር በቃ ናይ ባዕለይ ገይረ ባዕለይ ይከታተሎ ባዕለይ ይሪኦ በቃ ከምኡ ሓይሽ እምበር እዚ ሲ ዩቱብ ናትክ ባዕሊ ክትገብሪ? እወ በቃ ናተይ ክገብር እየ። እሳ ትሓይሽ እታ ዝበለፀት በቃ ከማ ትሓይሽ። ትኽእሊ ኢኺ፣ ግን ኣነ ይመኽረክን እየ። ምኽንያቱ ሲ ኣብዚ ብሓባር ኮይኑ ኩሉ መዛሙር ጥዑም መዛሙር ንፉዓት ዘመርቲ ዘለዉ ናይ ብዙሓት ሰባት እዩ ዝእከብ ኣብዚ ክስምዓልኪ ይኽእል። ምርጫይ ንሱ እዩ እንተልኪ ኣነ ዋላ ሓንቲ ክብለኪ ይክእል እየ። ክሕግዘኪ ይኽእል እየ። እቲ ኣነ ዝኸድክዋ ነገር ክነግረኪ ይኽእል እየ። ፀገም የብሉን። ኣነ በቃ ጥራይ እተን ደድልያ ከማልእ ንገረኒ እምበረ ናተይ ክገብር እየ፣ ናተይ ይሕሸኒ። ናትክ እንተደሊኺ ክሕግዘኪ ይኽእል እየ፣ ክኸፍተልኪ ይኽእል እየ፣ ኣነ ከካፍተኪ ይኽእል እየ። በቃ ሓግዘኒ።